ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንሎሚ ካብቲ ዝተለመደ መደባትና ውፅእ ኢልና ናይ ክልተ ኣብ በበይኑ ዓውዲ ዝነጥፉ ክልተ ዘሕዝን ታሪኽ ዘለዎም ስፖርታውያን ዘላለ ትሕዝቶ ኢና ከነቕርበልኩም። ስለ እቲ ቀጻሊ ትህቡና ምትብባዕ እናመስገንና ናብ ትሕዝቶና ክንሰግር። ኣብ ቀጻሊ ከነቕርበልኩም ንእትደልዩ መደባት ድማ ኣብ ቦታ ኮመንት ክትጽሕፉልና ብትሕትና ንሓትት። ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። እዋኑ 1918 እዩ። ሻምፒዮን ከቢድ ሚዛን መኸተ ጉስጢ ቢሊ ሚስ ከቢድ ናይ ኩሊት ሕማም ከም ዘጋጠሞ ሓካይም ፈለጡ። ብህይወት ክነብረሉ ዝኽእል ግዜ እንተበዝሐ 5 ዓመታት ምዃኑ ተረድኡ። ጌና ወዲ 24 ዓመት እዩ። ኣብ እዋኑ ንከም ሃሪ ግራፕ ዝኣመሰሉ ሓያላት ተጓሰጥቲ ዝረትዐ ተስፋ ዝነበሮ ተጓሳጣይ ቢሊ ሚስ ከይሓሰቦ ቀጻልነት ህይወቱ ኣብ ሓደጋ ኣትዩ ኣሎ። ንሕማም ቢሊ ሚስክን ብህይወት ክነብረሉ ዝኽእል ሓጺር ግዜን ምዃኑ ዝፈለጡ ሓካይም ንቢሊ ሚስክ ናብ ሕክምናኦም ብምጽዋዕ መኸተ ጉስጢ ኣቋሪጹ ዝተረፈ ዕድሚኡ ምስ ስድራ ቤቱ ብሓጎስን ደስታን ከሕልፎ መዓድዎ። ቢሊ ሚስክ ነዚ ውሳነ ኣሜን ኢሉ ተቐቢሉ ካብ ዓንኬል መኸተ ጉስጢ ክርሕቀሉን ክጠፍኣሉን ዘይክእለሉ ምኽንያት ግን ነይርዎ እዩ። ንሱ በይኑ ጥራይ ዝፈልጦ ምኽንያት። ብዝተፈላለዩ ጸገማት ካብ ዝሰርሓሎም ዝነበረ ኩባንያታት ዝወሰዶ ናይ 100,000 ዶላር ዕዳ ነይርዎ። እዚ ዕዳ ናብ ደቁ ከሕልፎ ፍቓደኛ ኣይነበረን። ንብዙሓት የዕርኽቱ ገንዘብ ከለቅሕዎ እኳ እንተሓተተ፣ ንበዓል ዕዳ ሚስ ከለቅሕዎ ፍቓደኛታት ኮይኖም ኣይተረኽቡን። ናይ ኩላሊት ሕማሙ ንዝኾነ ሰብ ከይሓበረ ኣብ ውሽጢ ዓንኬል መኸተ ጉስጢ ብዝተረፉ ናይ ህይወቱ እዋናት እናተፋለመ ዕድኡ ንምኽፋልን ደቁ ንምዕባይን ወሰነ። ሓካይም ዝሞተሉ ግምታዊ ግዜ ካብ ዝነገርዎ ኣትሒዙ ምስጢሩ ሓቢኡ ከባቢ 30 ዝኣኽሉ ግጥማት ኣካየደ። ኣብዞም ውሽጢ 30 ግጥማት ዝረኸቦም ገለ ተጓሰጥቲ ኣብ እዋኑ ጎባልል ናይ ዓለምና ዝነበሩ ይርከብዎም። ብፍላይ ኣንጻር ጃክ ደምፕሰይ ንዘካየዶ ፍልምያ ሓደ ካብቶም ዘይርስዑ ግጥማት መኸተ ጉስጢ ናይ 1920ታትን እዩ። እዋኑ ጃክ ደምፕሰይ ብጉስጢ ካብ ዝሃርመካ ኣውቶቡስ ክትገጭወካ ይሕሸካ ዝበሃለሉ ዝነበረ እዋን እዩ። ቢሊ ሚስ ገንዘብ ዝርከቦ ጥራይ ይኹን እምበር ኣንጻር ዝኾነ ሰብ ክገጥም ድሉው ነበረ። ዝተረፈ ህይወቱ እናተጓሰጠ ልቕሑ ክውድእ ዝወሰነ ቢሊ ሚስክ ኣብ ሰለስተ እዋናት ኣንጻር ጃክ ደምፕሰይ ተፋሊሙ። ደምፕሰይ ንቢሊ ብዘፍርሕ መልክዑ ኣዘሪረ ከውድቖ እንከለኹ ኣብ ኢደይ ከይሞተኒ ሰጊኤ ነይረ ክብል ተሰምዐ። ቢሊ ሚስክ ናይ ከብዱ ኣብ ከብዱ ሒዙ ምስ ሞት ቆጸራ ሒዙ ንመጻርርቱ እናዘረረ ንሱ እውን እናወደቐ ቃልሱ ኣንጻር ህይወት ቀጸለ። ቤተሰቡ ንምንብባርን ዕድኡ ንምኽፋልን ኣብ መኸተ ጉስጢ ዕቑባ ሓተተ። ክሳብታ ናይ መወዳእታ ናይ በዓል ልደት ጸወቱ ድማ ኣንጻር ህይወት እናተቓለሰ ምስጢሩ ሓቢኡ ኣብ ዓንኬል መኸተ ጉስጢ ተዋደቐ። 1923 ንቢሊ ሚስክ ብሓካይም ዝተነግሮ ናይ 5 ዓመታት መቓን ግዜኡ ኣኸለ። ሰውነት ቢሊ ሚስክ ይትረፍዶ ንመኸተ ጉስጢ ደው ኢሉ ንምኻድ ኣብ ዘይክእለሉ ደረጃ በጽሐ። ቅንያቱ ቅንያት በዓል ልደት እዩ። ደቁን በዓልቲ ቤቱን ካብ ካልኦት ከይሓመቑ በዓል ልደት ከሕልፉ ድሌታት ቢሊ ሚስክ እዩ። ይመውት ከም ዘሎ ተረድኦ። ናይ መጨረሻ ግዜ ተቐሪቡ እዩ። ንሞትን በዓል ልደትን ኮፍ ኢሉ ካብ ምጽባይ ሓንቲ ናይ መወዳእታ ጸወታ ብምክያድ ንስድራ ቤቱ ንበዓል ልደት ዝኸውን ህያባት መዐደጊ ዝኸውን ገንዘብ ክረክብ ሃቀነ። ሚስክ ንበዓልቲ ቤቱ ሜርን ሰለስተ ደቁን ሓዲጉ ናይ መወዳእቱ ክትከውን ትኽእል ግጥም ከጣዕመሉ ናብ ማናጀሩ ጃክ ሬዲ ኣምርሐ። ሓንቲ ናይ መወዳእታ ዕድል ኣጣዕመለይ፣ ክፋለም ይደሊ ኣለኹ በለ ቢሊ። ማናጀሩ ጃክ የእዛኑ ሰምዖ ምእማን ሰኣነ። ከመይ ኢልካ ከምዚ ትብል? ሕጂ ዘለካ ኣቃውማ ሰውነት ኣብ ዓንኬል እንተኣቲኻ ኣብኡ ክትመውት ኢኻ ክብል ኣጠንቀቖ። ቢሊ ሚስክ ንመጠንቀቕታ ጃክ ግምት ከይሃበ ኣብ ወንበር ኮፍ ኢለ ሞተይ ካብ ዝጽበ ኣብ ውሽጢ ዓንኬል ምሟት እየ ዝመርጽ ክብል ጨደረ። ቢሊ ቀጺሉ ካብ ኩሉ ንላዕሊ ግን በዓልቲ ቤተይን ደቀይን ምሳይ ኮይኖም ንናይ መወዳእታ በዓል ልደት ብሓጎስን ፍሽኽታን ከሕልፍዎ ኣብ ገጾም ክርእየ እዩ ድሌተይ። ገንዘብ ብጣዕሚ የድልየኒ ኣሎ ብምባል ንማናጀሩ ጃክ ተማሕጸኖ። ማናጀሩ ጃክ ሬዲ ብኩነታቱ ሓዘነ። ሓደ ነገር ግበረለይ፣ ናብ ጂምናዝየም ኬድካ ልምምድካ ቀጽል። ካብኡ ንደሓር ነብስኻን ኣቃውማኻን ድሕሪ ምስትኽኻል ክንዘራረብ ኢና በሎ። ቢሊ ብሓሳብ ጃክ ኣይተሰማምዐን። ዝተረፈኒ ሓይሊ ንልምምድ ዝኸውን ኣይኮነን። ንሓንቲ ናይ መወዳእታ ግጥም ዝኸውን ዓቕሚ ጥራይ እዩ ዘለኒ። በጃኻ ግጥም ጥራይ ኣዳልወለይ፣ ቢሊ ደጊሙ ተማሕጸነ። ጃክ ኣብ መወዳእታ ንቢሊ ሚስክ ጸወታ ኣዳለወሉ። ኣብ ኦማሃ ንቢሊ ሚስክን ቢል በርናርድን ዘራኸበ ግጥም ተሰርዐ። ዕዉት 2400 ዶላር ክሽለም እዩ። ቢሊ ሚስክ ወላ ሓንቲ መዓልቲ ናብ ጂምናዝዩም ከይከደ ዝረኸቦ እናበልዐ ነታ ናይ ፍልምያ መዓልቲ ክትኣኽለሉ ተጸበየ። ናይ መወዳእታ ሕልሚ ቢሊ ሚስክ ኣብቲ ኣንጻር ቢል በርናርድ ዝገብሮ ግጥም ተዓዊቱ 2400 ዶላር ሒዙ ንበዓልቲ ቤቱን ደቁን ናይ መወዳእታ ናይ በዓል ልደት ህያብ ምብርካት እዩ ነይሩ። እቲ ብፍልምያ በዓል ልደት ዝተጸውዐ ግጥም ዝካየደሉ ዕለት ኣኸለ። እቲ ኣብ በዓል ልደት ገጽ ደቁን በዓልቲ ቤቱን በሪሁ ንኽርኢ ንሞቱ ዘቀላጥፍ ዝነበረ ቢሊ ሚስክ ኣንጻር ቢል በርናርድ ኣብ ዓንኬል ተፋጠጡ። ናይ መወዳእታ ጸወታ ቢሊ ሚስክ። ምናልባት ድሕሪ እዛ ጸወታ ቢሊ ሚስክ ብህይወት ክጸንሓሉ ዝኽእል ግዜ ሓደ መዓልቲ ክኸውን ይኽእል እዩ። ኣብቲ ኣብ ኦማሃ ዝተኻየደ ግጥም ቢሊ ሚስክ ኣብ ራብዓይ ዙርያ ንቢል በርናርድ ብዝራረ ሰዓሮ። ተዓዋቲ 2400 ዶላር ኮነ። እዚ ገንዘባዊ ሽልማት ንቢሊ ሚስክ ንበዓል ልደት ዝኸውን ንስድራ ቤቱ ናይ መወዳእታ ህያቡ ክዕድገሎም ኣኽኣሎ። ኣብ መዓልቲ ልደት ኣብ ገጽ ደቁ ዝሪኦ ፈገግታ ናይ መወዳእታ ዝኽርታቱ ክኸውን ከም ዝኽእል ምግማት ዝከኣል እዩ። ኣጋ ምሸት በዓል ልደት ቢሊ ሚስክ ንማናጀሩ ጃክ ሬዲ ደዊሉ ጸውዖ። ጃክ፣ ንዓ ውሰደኒ፣ ይመውት ኣለኹ ክብል ሓበሮ። ጃክ ብፍጥነት ናብ ናይ ቢሊ ሚስክ ገዛ በጽሐ። ናብ ሆስፒታል እውን ኣብጽሖ። ሓካይም ዝኾነ ነገር ክገብሩ ኣይከኣሉን። ሻምፒዮን ከቢድ ሚዛን ቢሊ ሚስክ ኣብ 29 ዓመት ዕድሚኡ ካብዛ ዓለም ብሞት ተፈልየ። ናይ በዓል ልደት ህያብ ንደቁ ንምሃብ፣ ናይ ህይወቱ ናይ መወዳእታ በዓል ንስድራ ቤቱ ሰሓቕ ፈጢሩ ንምሕላፍ፣ ኣብ ዓንኬል መኾተ ጉስጢ ዝተፋለመ ቢሊ ሚስክ፣ ሰባት ንዛንቱ ድሕሪ ሞቱ ምስማዕ ጀመሩን ሓዘኑን። ምስ ሞት ቆጸራ ሒዙ እንከሎ ክሳብ 30 ግጥማት ዝተፋለመ፣ ዕድኡ ንምኽፋል ዝተጋደለ ተጓሳጣይ ቢሊ ሚስክ። መንእሰያት ኣፍሪቃ ካብ ናተይ ህይወት ተማሃሩ። ኢማኑኤል ኢቦየ። ቅድሚ 18 ዓመታት ኣብ 2006 ንኣርሰናልን ባርሴሎናን ኣራኺቡ ኣብ ዝነበረ ተፈታዊ ግጥም ቻምፒዮንስ ሊግ ኤውሮጳ ካብቶም ብቐዋምነት ናይ ምስላፍ ዕድል ረኺቡ ዝነበረ ተጻዋታይ ኢማኑኤል ኢቦየ ሓደ እዩ። ብማልያ ኣርሰናል 7 ዓመታት ዝተጻወተ ኢቦየ ካብ ጋነርስ ብተወሳኺ ማልያታት ሳንደርላንድን ጋላታሰራይን ለቢሱ ሚልዮናት ዶላራት እናተኸፍሎ ተጻዊቱ እዩ። ዝተፈላለያ ሞዴላት መካይን ከም ልቡ ዓዲጉ እዩ። ማራኺ መንበሪ ቤታት እውን ዋንነቱ ገይሩ እዩ። ብኩዕሶ እግሪ ክሳብ መወዳእታ ህይወቱ ዘሳልዮ ሃብቲ ኣኪቡ እዩ። ኢማኑኤል ኢቦየ ካብ ወናኒ ሚልዮናት ዶላራት ናብ ወናኒ ሽግር ዝመልኦ ናብራ፣ ናብ ነብሲ ቀትለ ዝወስድ ጸልማት፣ ካብ ናይ ሰሓቕን ደስታን ህይወት ናብ ሓዘንተኛ ተሰጋገረ። ሰብ ከይሪኦ ዝሕባእ ዘመናውያን መካይን ተመንጢሉ ብናይ ህዝቢ መጓዓዝያ ነብሱ ተሸፊኑ ዝንቀሳቐስ፣ ካብ ዝተማልአ መንበሪ ገዛ ወጺኡ ኣብ ናይ ገባሪ ጽቡቕ መሓዝኡ ሳሎን ደቂሱ ንጸልማት ዘውግሖ ከርተት እናበለ ዝነብርን ዘሕዝንን ሰብ ምዃኑ ወግዓዊ ኮነ። ታሪኽ ኢቦየ ኣብ ግዜኡ ንኣፍቀርቲ ኩዕሶ እግሪ ዓለም ብሓፈሻ፣ ንኣፍሪቃውያን ድማ ብፍላይ ኣዘራራቢ ዝነበረ ፍጻመ እዩ። መንእሰያት ኣፍሪቃ ካብ ናተይ ህይወት ተማሃሩ። ኣብ ህይወተይ ሰሪሐን ለፊዐን ዝረኸብክዎ ኣታዊ ተመሓድሮን ተንቀሳቕሶን ዝነበረት በዓልቲ ቤተይ ኦሪልያ ነይራ። ሙሉእ ኣተኩረይ ኣብ ጸወታ እዩ ነይሩ። ናብ ባንኪ ዝተወሰኑ ኣጋጣሚታት ከይደ ኣለኹ። ገንዘብ ንኸውጽእ ዘይኮንኩ፣ በዓልቲ ቤተይ ንእትሓቶ ምፍጻም እዩ። ፈርም ክትብለኒ እንከላ፣ ኣበይ ከም ዝፍርም ከይፈለጥኩ ፒሮን ወረቐትን ይራኸብ ነይረ። ምስ ኣርሰናል ኣብ ዝነበርኩሉ ግዜ፣ ናብ ቦታ ልምምድ ከይተረፈት መጺኣ ተፈርመኒ ነይራ። ነፍሲ ወከፍ ፌርማ ጥራይ ኢደይ ዘትርፈኒ ምዃኑ ዋላ ሓደ ኣፍልጦ ኣይነበረንን። ዝረኸብክዎ ገንዘብ ኩሉ ናብኣ እየ ዝልእኮ። ኣብ ቱርኪ ንጋላታሰራይ ኣብ ዝፈረምኩሉ እዋን 8 ሚልዮን ተኸፊሉኒ። 7 ሚልዮን ናብ ሰበይተይን ደቀይን ልኢኸዮ። ሎሚ ኣብዚ ግዜ እዚ ኮይነ ነብሰይ፣ ኢማኑኤል፣ ስለምንታይ ነዚ ኣቐዲምካ ዘይሓሰብካሉ እናበልኩ ብጣዕሳ ይገርፋ ኣለኹ ይብል ኢቦየ ጓሂኡ ቀቢሩ። ሚልዮናት ብናይ ኢቦየ ታሪኽ ሓዚኖምን ሰንቢዶምን እዮም። በዓልቲ ቤቱ ኦሪል በርትራን ንኢቦየ ኣብ ማእከል ቤት ፍርዲ ፈቲሓቶ ከም ዘላ ኣወጀት። ሰለስተ ቆልዑት እኳ እንተወለዱ፣ ናይቲ ኮኾብ ኩዕሶ እግሪ ዝነበረ ንብረት ጥራይ ዘይኮነ፣ ብህይወት ክነብረሉ ምስ ዝኽእል ተስፋ እውን ፈላልዮቶ እያ። ፈጣሪ ክረድኣኒ ጥራይ እየ ዝምሕጸኖ። ብየእምሮይ ክሓስቦ ካብ ዝኽእል ሕማቕ ነገር ይሓልወኒ። ኣነ ናብ የእምሮይ ደጋጊመ ዘምጽኦ ሓሳብ ነብስኻ ምጥፋእ እዩ እውን ክሳብ ምባል በጽሐ ኢማኑኤል ኢቦየ። ኣብ ሜዳን ካብ ሜዳ ወጻእን ሰሓቕ ዘይፍለዮ ኢቦየ ናብ ንብዓቱ ካብ ጀለምታ ዘይቋረጽ ተጻዋታይ ኮይኑ፣ ኩሉ ንብረቱ በዓልቲ ቤቱ ወሲዳቶ እያ። መንበሪ ቤቱ ንበዓልቲ ቤቱ ከረክብ ቤት ፍርዲ ወሲኑ። ደቁ ካብ ምርኣይ እውን ተኸልከለ። የዕብያ ናብ ፕሮፌሽናል ተጻዋታይ ዘብቅዐቶ ዓባይኡ ኣማዱ ባርቲን ብሕማም ካንሰር ምኽንያት ስኢንዋ እዩ። ሓዉ ኢድሪስ ሰርጂ ብሓደጋ ሞተር ብሽክለታ ህይወቱ ሓሊፉ እዩ። ኢቦየ ክስከሞ ካብ ዝኽእል ንላዕሊ ብህይወት ይፍተን ከም ዘሎ ሓበረ። ኣባይ ዝበጽሐ ዘሎ ፍትሓዊ ኣይኮነን። ምሳይ ኣብ ኣርሰናል ዝነበረ ቴሪ ሄንሪ ኮፍ ኢለ ኣብ ቴሌቪዥን ክዕዘቦ እንከለኹ፣ ንናቱ ዓወት ክሕጎስ እንከለኹ፣ ንናተይ ውድቀት ግን ኣዝየ ዝሓፍር። ምሳይ ኣብ ጎነይ ኮይኖም ዝተጻወቱ ናይ ተቓራኒት ጋንታ ተጻወቲ ክርኢ ከለኹ፣ ንነብሰይ ብጣዕሚ እየ ዝጸልኣ። ኣዝየ ዝሓፍርን ዝጠዓስን ይብል ኢቦየ ኣብ ዕላሉ። ኢቦየ ይቕጽል። ያስሚን ራዛቕ ትበሃል መሓዛይ ኣብ ገዝኣ ምስኣ ክቕመጥ ፈቒዳትለይ። ንደቃ ከይረበሽኩ ድማ ኣብ ሳሎን ይሓድር። ናይ ቅድም ተጻዋታይ ኒውካስል ልዋልዋን ያስሚንን ብህይወት ምጽንሐይ እቶም ቀንዲ ምኽንያቱ እዮም። በብመዓልቱ ክዳውንተይ ብኢደይ እየ ዝሓጽብ። መሕጸቢ ማሽን መግዝኢ ዝኸውን ገንዘብ የብለይን። ዓባየይ ዝኾነ ስራሕ እናሰራሕኩ ክዓቢ ስለ ዝገበረትኒ ንሕጂ ጠቒሙኒ ኣሎ። ናይ ኣርሰን ቨንገር ቴሌፎን የብለይን። ፈተውተይ ኣይድውሉለይን እዮም። ምሳይ ተጻዊቶም ዝሓለፉ እውን ኣይረኸቡንን። ኣነ ካብ መን ብዘየገድስ ንተዘርግሓለይ ረድኤት ዝቕበል ሰብ እየ። ካብ ኩሉ ንላዕሊ ድማ ስራሕ እንተዝረክብ ደስ ምበለኒ። ምሕጽንታ ኢቦየ ይቕጽል። ዝተጻወትኩላ ኣርሰናል ክትረድኣኒ እንተሓሲባ ብሰናይ እየ ዝቕበሎ። ማሕበር ተጻወትቲ ኩዕሶ እግሪ ስራሕ እንተዝህበኒ ብዘይ ንዕቀት ምሰራሕኩ። ዘሕፍርን ክሳድካ ዘድንን እኳ እንተኾነ፣ ምሳይ ዝተጻወቱ ተጻወትቲ ክንሕግዘካ እንተዝብሉኒ ሓገዞም ካብ ምቕባል ካልእ ኣማራጺ የብለይን ክብል ኢቦየ ምሕጽንትኡ የቕርብ። ከዋኽብቲ ኣፍሪቃ ብፍላይ ድማ መንእሰያት ዓለም ካብ ናተይ ህይወት ትምህርቲ ውሰዱ። ነፍሲ ወከፍ ናይ ህይወትኩም ስጉምቲ ብጥንቃቐ ተጓዓዙ። ፈጣሪ ክረድኣኒ ይምሕጽን ኣለኹ። ካብዚ ንላዕሊ እንተኾይኑኒ እውን ክሳብ መወዳእታ ክጋደል እየ። ኢማኑኤል ኢቦየ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዘም። ብምክትታልኩም ኣዝየ የመስግን። ሰላም።